ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ድሙድ ንዓኹም ንተኸታተልተይ የምህርዩ ኢለ ሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ኣብ እዋን ፆታዊ ርክብ ድምፂ ወይ ድማ ፍልይ ዝበለ ድምፂ ንምንታይ ከም ተስምዕ ኢና ክንርኢ። ነዚ ነገር ምፍላጥኩም ዘድልየኩም ደቂ ተባዕትዮ ፆታዊ ርክብ ክትፍፅሙ ከለኹም ናይታ ጓል ኣንስተይቲ ሪያክሽን እንዳረኣኹም ዝሓሸ ብሉፅ ፆታዊ ርክብ ንኽትፍፅሙ ዝሕግዘኩም እዩ ኢለ ስለ ዝሓሰብኩ እዩ ነዚ መደብ ሒዘልኩም መፅእ ዘለኹ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ኣንስትዮ ኣብ እዋን ፆታዊ ርክብ ፍልይ ዝበለ ድምፂ ከም ዘውፅኣ ይፍለጥ እዩ። ሓደ ግዜ ድማ ሓደ ደቂ ኣንስትዮ ኣብ እዋን ፆታዊ ርክብ ድምፂ ኣየውፅኣን ኢሎም ሓደ ደቂ ተባዕትዮ እውን ኮምፕሌን ይገብሩ እዮም። ኣብዝሓ ደቂ ኣንስትዮ ፍልይ ዝበለ ድምፂ የውፅኣ እየን። ነዘን ድምፅታት ዘውፅኣሉ ምክንያት ብዙሓት እዮም። እቲ ቀዳማይ ኩልኹም ክትግምትዎ ትኽእሉ ብታሕጓስ ምዃኑ እዩ። ፆታዊ ርክብ እንዳፈፀምኩም ናብ ልዑል ዕግበት ኣብ ዝኣትዋሉ ግዜ ከይሓሰብኩሞ ክኾን ይኽእል ነዚ ድምፂ የውፅኣ እየን። ናብ ልዑል ዕግበት ኣብ ዝበፅሓሉ ግዜ ብዘይ ምቁራፅ ከስምዓ ይኽእላ እየን። ኣብ መበል ካልኣይ ንሪኦ ፍልይ ዝበለ ድምፂ ዘውፅኣሉ ምክንያት ድማ ደቂ ተባዕትዮ ኣብ እዋን ፆታዊ ርክብኩም ኣክቲቭ ኣብ ዘይትኾንሉ ግዜ ንኽትነቓቕሑ ብልዑል ዓቕሚ ፆታዊ ርክብ ንኽትፍፅሙ ንምግባር ኢለን ነዚ ድምፂ የውፅኣ እየን። ናይ ደቂ ተባዕትዮ ስምዒትኩም ዓቕምኹም ኣብ እዋን ፆታዊ ርክብ እንዳደኸመ ብዝመፀ ቁፅሪ ነዚ ፍልይ ዝበለ ድምፂ ከስምዓ እንተለዋ ዝበለፀ ዓቕሚ ጉልበትን ኮይኑኩም ስምዒትኩም ከም ብሓድሽ ተላዒሉ ኣብ እዋን ፆታዊ ርክብ ዕግበት ንኽትህብወን ንምግባር ኢለን ነዚ ድምፂ የውፅኣ እየን። ንናይ እምትለኹም ጥንካረን ናይ ፆታዊ ርክብ ስምዒትኩምን ንምልዓል ዝጥቀማሉ ብሉፅ ቴክኒከን እዩ። ስለዚ እቲ ካልኣይ ምክንያተን ናይ ፆታዊ ርክብ ስምዒትኩም ንምልዓልን ናይ እምትለኹም ጥንካረ ንኽውስኽ ብምግባር ዝበለፀ ዕግበት ንኽረኽባ ኢለን ዝጥቀማሉ ቴክኒክ እዩ። ኣብ መበል ሳልሳይ ንሪኦ ድማ ንሕማምን ሪስፖንስ መሃበን ወይ ድማ መልሲ ክህባ እንተለዋ እዩ። እዚ ነገር እዚ ዘጋጥም ኣብዝሓ ግዜ ገጂፍ መትልዎ ዘለኩም ደቂ ተባዕትዮ ንመትለኹም ሙሉእ ንሙሉእ ናብ ብልዕተን ኣብ ተእትውሉ ግዜ ቃንዛ ስለ ዝስምዐን ፍልይ ዝበለ ድምፂ ካብ ምውፃእ ብተወሳኺ ዓውን ክብላ ይኽእላ እየን። ስለዚ እቲ ሳልሳይ ፍልይ ዝበለ ድምፂ ዘውፃሉ ምክንያት ቃንዛ ክስምዐን እንተሎ እዩ። ከይሓሰብኦ እየን ነዚ ድምፂ በዚ ምክንያት ከውፅኣ ዝኽእላ። ኣብ መበል ራብዓይ ንሪኦ ነዚ ድምፂ ዘውፃሉ ምክንያት ድማ እቲ ፆታዊ ርክብኩም መህከይ ኣብ ዝኾነሉ ግዜ ደቂ ተባዕትዮ ቀልጢፍኩም ንኽትውድኡ ኢለን ዝጥቀማሉ ቴክኒክ እዩ። ኣብዝሓ ግዜ እዚ ፌክ ኦርጋዝም ይበሃል። ደቂ ኣንስትዮ ከይዓገባ ከምዚ ዓገባ ንምምሳል ዝጥቀማሉ እዩ። እቲ ፆታዊ ርክብኩም ብጣዕሚ መህከይ ኣብ ዝኾነሉ ግዜ ፍልይ ዝበለ ድምፂ የውፅኣ እየን። ምክንያቱ እንታይ እዩ? ደቂ ተባዕትዮ ነዚ ድምፂ ኣብ ትሰምዑሉ ግዜ ናብ ዕግበት ንኽትበፅሑ ስለ ዝገብረኩም እዩ። ስለዚ እቲ ራብዓይ ምክንያተን ድማ ፆታዊ ርክብኩም እንዳደበረን ይፍፅማ እንተሃልየን ቀልጢፍኩም ንኽትውድኡ ኢለን ዝጥቀማሉ ቴክኒክ እዩ። ኣብ መበል ሓምሻይ ንሪኦ ድማ ፆታዊ ርክብ ቀስ ኢልኩም ንኽትፍፅሙ ንኽምቸወን እዩ። ነዚ ክብል እንከለኹ ፆታዊ ርክብ ኣብ ትፍፅሙሉ ግዜ ነዚ ድምፂ እንተስሚዐን ኣሕሚመያ ግዲ ኢልኩም ቀስ ኢልኩም ንኽትፍፅሙን ብተወሳኺ ድማ ብጣዕሚ ኢሮጂኒየስ ዝኾነ ቦታ ረኺበ ኢልኩም ቀስ እንዳበልኩም ነቲ ፆታዊ ርክብኩም እንዳስተማርኩም ንኽትፍፅሙን ቃንዛ ኣጋጢምዋ ኢልኩም ብምሕሳብን ስፒድ ንኽትቅንሱን እንተደልየን ነዚ ድምፂ ከስምዓ ይኽእላ እየን። ደቂ ተባዕትዮ ኣብዝሓ ግዜ ፍልይ ዝበለ ድምፂ ከስምዓ እንተለዋ ንፍጥነቶም ኣይውስኹን፣ ጎድየያ ዝብል ስምዒት እዩ ኣብ ውሽጦም ዝፍጠር። ስለዚ እቲ ሓምሻይ ምክንያተን ነዚ ድምፂ ዘስምዓሉ ድማ ቀስ ኢልኩም ፆታዊ ርክብ ንኽትፍፅሙ ብምባል ነዚ ድምፂ የስምዓ እየን።
ኣብ መበል ሻድሻይ ንሪኦ ምኽንያተን ድማ ናይ ደቂ ተባዕትዮ ኣድህቦ ንምርካብ እዩ። ኣብዝሓ ደቂ ተባዕትዮ ኣብ እዋን ጾታዊ ርክብ እንዳፈጸምኩም ማለት እዩ ንዕግበትኩም ንምዝንጋዕ ኢልኩም ኣድህቦኹም ናብ ካሊእ ትገብሩ ኣለኹም ኢኹም። ነዚ ድምፂ ከስማዕ እንተለዋ ድማ ደቂ ተባዕትዮ ሙሉእ ንሙሉእ ናብ ጾታዊ ርክብኩም ኣድህቦኹም ንኽምለስ ክገብራ ይኽእላ እየን። እዚ ድማ ነዚ ድምፂ ዘስማዓሉ ምኽንያተን እዩ። ኣብ መበል ሻውዓይ ንሪኦ ምኽንያተን ድማ ናይ ጾታዊ ርክብ ሪትምኩም ንምቕያር እዩ። ሪትም ማለት ካብ መጀመርታ ጀሚሩ ዝፍጸም ዘሎ ጾታዊ ርክብኩም ብጣዕሚ መህከይን ተመሳሳልን ጾታዊ ርክብ ትፍጽሙ ከፕልስ እንተኾይንኩም እታ ጓል ኣንስተይቲ ነዚ ድምፂ ኣብ ተስማዕሉ ግዜ ናብ ዕግበት ዘብጽሓ ዘሎ እንዳመሰሎ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት እንዳቀያየረ ናብ ዕግበት ንኸብጽሓ ትጥቀመሉ ቴክኒክ እዩ። ኣብ እዋን ጾታዊ ርክብኩም ዝነበረ ደስ ዘይብል ሙድ ቀልጢፈን ንምቕያር ዝሕግዘን ቴክኒክ እዩ። ኣብ መበል ሻምናይ ንሪኦ ምኽንያተን ድማ ግቡአን ስለ ዝኾነ እዩ። ሱቕ ኢለን ድምፂ ከየውፅኣ ጾታዊ ርክብ ዝፍጽማ ደቂ ኣንስትዮ ካብ 100% ንላዕሊ ክበሃል ይኽእል እዩ ኣይፈትውን። ነዚ ምኽንያቱ እንታይ እዩ? ዓቕሙ ዘየርኢ ከም ዘሎን ጽቡቕ ኣዕጋባይ ጾታዊ ርክብ ከም ዘይትፍጽሙ ዘለኹምን ስለ ዝስምዖም ደቂ ተባዕትዮ ብዝኸኣልክንኦ መጠን ድምፂ ተስምዕ ጓል ኣንስተይቲ እዮም ዝደልዩ። ደቂ ኣንስትዮ እውን ነዚ ስለ ዝፈልጣ ኣብ እዋን ጾታዊ ርክብ ብዝኸኣልኦ መጠን ድምፂ የውፅኣ እየን። ድምፂ ብምውፃእ ናይ ደቂ ተባዕትዮ ስምዒት የላዕላ እየን። ኣብ መበል ታሽዓይ ንሪኦ ድማ ንበዓል ገዝኣ ንምሕጓስ እዩ። ነዚ ክብል እንከለኹ ደቂ ተባዕትዮ ብጾታዊ ርክብ ምዕጋብኩም ዘይተርፍ ነገር እዩ። ኮይኑ ግና እታ ጓል ኣንስተይቲ ኣብ እዋን ጾታዊ ርክብ ድምፂ ኣብ ተስምዐሉ እዋን ዝበለፀ ናይ ምዕጋብ ስምዒት ንኽስምዖም ክትገብራ ትኽእላሉ እዩ። ክነጠቓልሎ እንተለና ደቂ ኣንስትዮ ናይ ጾታዊ ርክብ ድምፂ ዘስማዓሉ ምኽንያት ፍርቀን ኮነ ኢለን ፍርቀን ድማ ብፌክ ኦርጋዝም ንደቂ ተባዕትዮ ንምዕጋብ ዝጥቀማሉ ቴክኒክ እዩ። ኮይኑ ግና ናይ ብሓቂ እንተኾይኑ በቲ ጾታዊ ርክብኩም ብጣዕሚ ይዓግባ ከም ዘለዋ ትፈልጣሉ እዩ። ወይ ድማ በቲ ጾታዊ ርክብኩም ቃንዛ ክስምዐን እንተሎ ከይሓሰብኦ ዘስምዖ ድምፂ እውን ክኸውን ይኽእል እዩ። ስለዚ ድማ ደቂ ኣንስትዮ ብዝኸኣልክንኦ ዓቕሚ ዋላ ናይ ሓሶት ይኹን ኣብ እዋን ጾታዊ ርክብ ግድን ናይ ጾታዊ ርክብ ድምፂ ከተስማዓለክን። ምኽንያቱ እንታይ እዩ? ንናይ ጾታዊ ርክብ ዕግበት ግድን መትሎ ምስ ብልዕቲ ርክብ ጥራሕ ኣይኮነን ኣገዳሲ ድምፂ ምስማዕ ናይ ሰውነት ምንኽኻእ እውን እቶም ኣገደስቲ ነገራት እዮም። ኣብ ውሽጥኽን ዝስምዐክን ዘሎ ድምፂ ኣብ ውሽጥኽን ዝስምዐክን ዘሎ ስምዒት ዓፊንክን ካብ መሓዝ ንደገ ብምውፃእ ንኣፍቃሪኽን ንበዓል ገዛኽን ዝበለፀ ዕግበት ክትህባ ትኽእላ ኢኽን። ነዚ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኸወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።